መንፈስ ቅዱስ አህዱ አምላክ አሜን። ሰላም አምላክ ምስኩል ኻትኩም ዝበል እግዚአብሔር ይኹን ኣብ ሕቁና ቀረባ ንትርከቡ ተኸታተልቲ ናይዚ ቪድዮ ከም ናይ እግዚኣብሔር ፍቓድ እግዚኣብሔር ከም ዝረድአና ሎሚ ድማ ብሓደ ሃይለ ቃል ክንዛረብና ንሱ ድማ ኣብ ወንጌል ዮሃንስ ምዕራፍ 5 ካብ 1 ክሳብ 18 ዘሎ ሃይለ ቃል ብዛዕባ ናይ ኣብዓይ ሰንበት ማለት እዩ መፃጉእ ክንዘራረብ ኢና። መፃጉእ ማለት ቤት ምሕረት ማለት ቤተ ሳይዳ ቤት ምሕረት ማለት እዩ። ኣብዚ ክንርድኦ ደሊና ዘለና ኣብቲ ኣ ዘሎ ሃይለ ቃል ክትሓውዶ ትደሊ ኢኻ ዝብል ሃይለ ቃል ሒዝና ኢና ክንመፅእ። እዚ ን38 ዓመት ኣብ ዓራት ደቂሱ ዝነበረ ግዜኡ ሰዓቱን ሰኣኸለ ጎይታናን መድሓናን ኢየሱስ ክርስቶስ ንዕውራት ዘብርሃሉ ንዘኽተማ ድማ ኣቦ ዝኾነሉ ንዝወደቑ ዘተንስአሉ ንዝሓመሙ ድማ ዝፍውሰሉ ግዜ ስለ ዝነበረ ንለምፃማት ድማ ዝንፀሃሉ ግዜ ስለ ዝኣኸለ እንሆ ጎይታናን መድሓናን ኢየሱስ ክርስቶስ ነዚ 38 ዓመት እንሆ ተነኒሱ ዝነበረ ኣብ ዓራ ዝነበረ ከድሕን ምስ መፀ ተሓውዶ ትደሊ ኢኻ ክትሓውዶ ትደሊ ኢኻ። መጀመርያ ናይ እግዚኣብሄር ዘደንቕ ነገር እንተሃልዩ ፍቓድ ንሕውን ንክትሓው እውን ፍቓድ የድሊ ምኳኑ፣ ህወት ንክትረክብ እውን ፍቓድ የድሊ ምኳኑ፣ ብርሃን ንክትርኢ እውን ፍቓድ የድሊ ምኳኑ፣ መንገዲ ቅልስና ክትከይ ፍቓድ የድሊ ምኳኑ ጎይታና ንመድሓናን ኢየሱስ ክርስቶስ እንሆ ክትሓው ትደሊ ኢኻ። ዝመለሶ ዝነበረ እቲ ቃል ግን ኣነ ሰብ የብለይን እዩ ዝበለ። እቲ ንሰብ ዘይብሎም ሰብ ዝኸውን ነቲ ዓይኒ ዘይብሎም ዓይኖም ዘብር ፀሚትዎም ዝነበረ ዘብርሃሎም ደኺሞም ንዝነበሩ ዘበርትዖም ሓጣኣን ተባሂሎም ዝፅየፉ ዝነበሩ ብሰባት እንሆ ጎይታናን መድሓናን ኢየሱስ ክርስቶስ ግን ምስኦም ቀሪቡ ምስኦም ፀገሞም ተረዲኡ ምስኦም ዝበልዕ እንሆ ካብቲ ሓጢኣት ከላቅቆም ድማ እንሆ ንምስኣቶም ዝውዓለ ብዙሕ ነገር ዝገበረሎም ሰብ የብለይ በሎ ነዚ ኣነ ንስኻትኩም ብዙሓት ኢና ሰብ የብለይን እንብል። እግዚኣብሔር ግን መዓልታዊ ምስኳሓኩሕና እዩ። ኣፍ ደገ ናይ ልብና ምስኳሓኩሕ እዩ። ካብዚ ሓጢኣት ክትላቀቁ ትደሊኢኹም፣ ካብ ዘለኹም ዓዘቕቲ ክትወፅ ዶ ትደሊኢኹም፣ ካብ ዘለኹም መናብራ ክትልግስ ዶ ትደሊኢኹም፣ እንሆ ነዚ ሒዝኩምዎ ዘለኹም መንገዲ ከተቋልፅዎ ዶ ትደሊኢኹም ኢሉ ንዓና እንታይ ገብረና ፍቓድ ይሓተና። ንዓና ፍቓድ ግን እንታይ ኮን ይኸውን? ፍቓድና ብሓቂ እንሆ እወ ክኸውን ይግባእ። ፍቓድና ብሓቂ እወ ብርሃን ክርኤ፣ እወ መንገዲ ከቕንዕ፣ እወ ካብ ሓጢኣት ተነስየ ክምለስ እየ፣ እንሆ ተፀፂተ ተኣሚነ ኣባኻ ምሳ ክነብር እየ ኢልና ክንምልሶሉ ይስግባኣና። ኣዝዩ ዘገርም ግን እሱ ጎይታናን መድሓናን ኢየሱስ ክርስቶስ ን38 ዓመት እንሆ ኣብ ዓራት ተደኒሱ ዝነበረ ምሳሕወዮ መናሕውይካ ኢሎም ኣብ ዝሓትትሉ ዝነበሩ እቲ ኢየሱስ ዝበሃል ሰብኣይ መድሓንያ ይበለን ዕረፍትያ ይበለን እቲ ካብ ወዲቆ ዝነበሩ ኣተንስእኒ ተደኒሰ ዝነበርኩ ዓራተይ ፀራት ንዝነበረት ኣነ ክፀራ ዝኽኣልኩ በቲ መድሓንየይ ጎይታይን ኣምላኸይና ይበለን። ደጊምካ ኣይትግበር ተባሂሉ ኣብ ዝተኣዘዘሉ ግን እንደገና ናብቲ ናይ ቅድሙ ክፍኣት፣ እንደገና ናብቲ ናይ ቅድሙ ሕንቀት፣ እንደገና ናብቲ ናይ ቅድሙ ፅያፍ ተግባራት ብምምላሱ እንሆ ኣዝዩ ዘጉህ ነገር ገበረ። ካብዚ ዝገደ ከይረኸበካ እንሆ ኢሉ ዝኣዘዞ እሱ ግን ናብቲ ናይ ጥፍኣት መንገዲ ናብቲ ናይ ዕንወት መንገዲ ዝነበረ ናብቲ ዘለኣለማዊ ሞት ዝውረሶ ቦታ ኣብ መወዳእታ ዝውረሶ ናብኡ እዩ ዘምርሐ። ኣነ ንስኻትኩምን ከ እንሆ ናብ እግዚኣብሄር መፂና ካብ እግዚኣብሄር ምሕረት ረኺብና ካብ እግዚኣብሄር እንሆ ነቲ ዝነበረና ነገር ፈኺሱ ብንሳብ ዝተፈላለየ ዓይነት ተመሊስና እንደገና ናብቲ ናይ ቅድምና ተመሊስና ብንህሉ ወላስ እንሆ ነቲ ዝገበረልና ውዕለት እናዘከርና ናብ ናይ ቅድስና ጎደና ንኸይድ በታ ናይ ቅድስና መንገዲ ንመለስ ንእግዚኣብሄር ንሕግሶ ነቲ እግዚኣብሄር ዝኣዝና ንፍፅም ኣለና። እዚ ንነፍሲ ወከፍና ዝግባእ መልሲ እዩ። ስለዚ እንሆ ከምቲ ዓራቱ 38 ዓመት ፀራቶ ዝነበረት ዝፀራ ኣነ ንስኹም ውን ንብዙሕ ዓመታት ንብዙሕ ግዜታት እንሆ ብሓጢኣት ወዲቕና ኣብ ሓጢኣት ተጨማሊቕና ብናይ ሓጢኣት ጎድና ክንጓዓ ፅኒሕና ሕጂ ድማ ብንስሓ ተመሊስና ናብ እግዚኣብሄር ተመሊስና ኣብ ዝነበርናሉ ግዜ እንደገና ድማ ናብ ሓጢኣት ከይንምለስ ሎሚ ንእግዚኣብሄር ፍቓድ ይሓታ ኣሎ። ተመለሱ ናባይ ንዑ ኣብ ዕቶይ ፈኪስ
ጸሮይ ልዙብ ኣርዑተይ ፈኪስ ንዑ ናባይ ምፁ ክዕርፈኩም ኢልና እሞ ናብቲ ዝዕርፍ ጎይታ እንሆ ካብዚ ሓጢያ ተላይቕና ምእንቲ ክነብር ልውሉ እግዚኣብሔር ኣምላክ ብፍቓዱ ድማ ኣሜን ኢልና ክንቅበል ናይ እግዚኣብሔር ኣምላክ ቅዱስ ፍቓድ ይኹን።